بقطاطر هاجرنا ساعة شعب مشت كوينو لو كاب ستوديو زينا RTV زينا مسنادونا فيلم مالنا زخبركم تعزبنا كم تمسيوم نلوم سنبت إسران شعتنا حساس ترارو هاجراون زيناتات حيزلكم قريب الله مساهم نحن زينا زغربن ميكائيل حرقو فلماجن بكأنتو تاتو فيلم برابطة فدير زلو نقحات زيارة عيوز درخ مخانو تاقريسكم عابد كتما من دفر من سياسة رح تنياطات دمنا ملكات ستوقسو سيروم عاب زيناتات وصايا عابد كتما كابول توساق شبرا ومكعد كاير كمزغل بريزيدنت بايدن أتنكيهم عراق زي ودبتو زبا وعلات مع عسان شومتنا حساب كتما بغداد تخايدون إسرائيل لا وشمت غازة بالعلى زركب علامات من قصاص حماس ناي عاير دبداو أكايدا زرزر زينام بايتو زباقاش باركا بمدفاع مربات حرش أو لمعتن وتوت حرصوت نمعباي كاير زلو تعارن زتيوم وكيلي رينا يوناس تخلن زدالو تبطاب دوني كاتاي بايتو زباقاش باركا بعسران شدشتن حسا أب كتما بارنتو أبزك أنو أخيبا أم مدنفع مدبات حرشا ولمعات بحفشا أتوتن أتوتاونتن حارستوت كبن مبال دما بفلاي كجبر أبزلو تعار زتيوم أبتي حلفت بايتو أم نوسان زباطاتن يسرح مشارختن ستساتفوا أخيبا أب ومبر بايتو أتو عثمان محمد علي أبزس معقال أبتو زبا بكرمتاون مسناون أقباب بزعبا زحرس صفحات مريت روتو مصنعتي تخايدو أتوتاونت حارستوت كبن مبال أبسنا فلتات ستمركو ستعرك كايد صويعم بهاجر درجة كساب كلتشحن عسران كلتن كزازم زسرحالو زلو كوم زمرحو كبابياو تصريت بزملكت دما أتو عثمان اتمدب بملقات كتكبر مأنتي حلفت بايتو أم نوس زباطات مس أما حدرت حبابيروم كساب زمت ورح مجابيت مدباتهم كتصاففون بوهدت كسرحن الزخاخيروم أما حداري زباقاش باركا أمباسادر محمود على حريب وجنو أبنوس زبا زركبو حلفت بايتو بدرجة زباق قدامنت تواهيبو زسرحالو لمعاتاو مدبات نمسمار مس أب كبابيهم زركبو أما حدرتن كالوقت نيسرح مشارختن تواهيدهم كسرحو قونتي وتوتاونت حرستوت نمعبايز السلاسل عمام دما نتفتات مئكاب قبري مريت حرشان تريتن كيقوس تلابيوم أمباسادر محمود أسعيبو أبالات بايتو زهبو اواناون صوصين حبريتا ببكبابيو زرقه قدلتن زي معرينتن أقربوت نمفواس لعل أستواصو سلزلو استرقاقت حبريتا أب اوانو نابز ملكتو أكال كم محلالفون قدامنت زوهابو مدبات نمتكبار مريح تراكت صوتون التحساسيبوم تساتفتي أبزهاب ورئيتو حصرتات بكرمتون مسناون أقبابات زلمعو حارستوت عتب قلحتا كوهابوم كمون عمتاوي أب مقاهجاتات زغست حادقاتات بارع نمكتا ترى حبرة السبك عزيز تلابيوم أب زوبا عن سبا نخحات حبرة السبا بمقراب النابر رغم ممسون زيارة عيوكم زدرخو ما بنتان قرب تقليتهم وكيل رينات اسفانكيل جابريس نزر دالو زيناو تطاب عزي برهانة كتوربع أزام بدرجة عدي هايمانتاو تكالات أبيات التمرتن بولك انزقربو آبنتاوين كاب أمايت كساب أشحات أقراب تخيلهم سالاز جبرلو مكتتان وتيتو كريوز وقعون نخالوت أرأي زخونونيم أمنو زوب عدي تكريزان نبرتم محدار كباب دك أمحارة كاب كرتشحن 10 شوعتن بدرجة عدي نفسو كاب سترا كاب سوساك ساب 9 فلستات كتاكل بزوات المدب درول على 7 أقراب بزقبا معبايو نتام محدار كبابي بآبنت زد كسا كوين اللو أكايدي سرح من محدار كباب دك أمحارة أتو مدهاني برهن إيرينا بزهبو حبريتا أتنتفت قبو مكتتال سلازق برلو أبز درجة زي كم زبت حب مقلات نتران أبركتون من محدارن منيستر حرشان مقيسوم أب من محدار كبابي حالي بمنتل التركب بيت امنتون مسنبرتي بموههار قدمي كلت تعمت بز جمرتون يمقرب وفري أب حدا قطري زتا تخلق أستات شمون تميت أقراب تقريقو أب تبو درجة يركب عب كتما كرانون مبعتا بيت تمرتي فتحي كابتن درجة زواب بمقرب بقدام نزد كسا أبيات تمرتي كوينا كاب كلتشحن 10 سلستن بوفر كرمتاو لمعة تمهارو زتا تخلال لعلي الشحن 300 أقرب عبيو اتزدل لأقل قلوت يهب
ከም ዘሎ መምህራን ሓቢሮም ኣብ ቀጽሪ መንበሪ ገዝኦም ልዕሊ 250 ኣግራብ ብምትካል ካብቶም ብውልቂ ዝነጥፉ ኣብነታውያን ገረብቲ ዝኾኑ ነባሪ ሓውሲ ከተማ ዓዲ ተክለይዛን ቀሺ መብራህቱ ክፍለ የሱስ ድማ መስጢር ዓወቶም ከይተሐለልካን መስኪ ኢላታት እናተመያየጥካን ምስራሕ ከም ዝኾነ ኣብርሖም እዞም ኣብ ዝተፈላለየ ሜላታት ተጠቂሞም ኣብ መደባት ምግራብ ዝተዓወቱ ኣብነታውያን ወገናት መሬት ሓምላይ ንምልባሱ ኩሉ ዜጋ ብዘለዎ ዓቕሚ ብትግሃት ክነጥፍ ጸዊዖም ብምዋሃድ ጨናፈር ሃማመትን ማሕበር ወለንታውን ለገስ ደምና ብኑ ዞባ መንደፈራስ ተወደበ ደምናይ ምልጋስ መደብ ትማል 28 ነሐሴ ተኻይዱ ኣብተና ገዳስነት ለስተለገሰ ደም ኣብ ምድሓን ህይወት ዝተወጽዑ ወገናት ብዘብራ አስተምሮ ሰሰነ መደብ ሰራሕተኛታት ዝተፈላለዩ ትካላት መንግስቲ 83 ከረጺ ደም ከም ዘለገሱ ወኪለሪና ሓቢሩ ኣብ ሃገራዊ ባንክ ደም ሓላፊ አገልግሎት ልክስ ደም አቶ መሐራ አብርሃም ኣብ ዝሃበ ሓበሬታ ሰላስተ ኻይደ ጎስጓሳት ንቕሓት ዜጋታት ኣብ ልክስ ደም ስለ ዝበረኸ በብከባቢው ተበግሶታት ወለንታዊ ልክሲ ይዓቢ ከም ዘሎ ብፍላይ ኣብ ገለ ትካላት መንግስቲ ድማ ከም ባህሊ ሰሪጹ ክትርኢ ዝዕግብ ምዃኑ ገሊጾም ሓላፊ ጨንፈር ማሕበር ወለንታውያን ለገስቲ ደም ኣብ ዞባ መንደፈራ መምህር ገረስ ጌር ተወልደ ቦገኑ መደባት ልክሲ ደም ብተሳትፎ መላእ ሕብረተሰብና አካላት መንግስትን ከም ዝስስን ንምግባሩ ይስራሕ ከም ዘሎ ብምጥቃስ ኣብ ልክሲ ደም ዝጸንሐ ጉዊ ኣመለኻኽታ ንምምእዛን ናይ ጎስጓስ መደባት ክድፋሉ ምዃኑ ኣብሪሁም ብዝትካ ደም ዘይትካ ህይወት ንምድሓን ዜጋታት ደም ናይ ምልጋስ ወለንታዊ ተወግሶታት ክወስዱ ዘዘኻኽሩ ኣብቲ መደብ ዝተሳትፎ ለገስቲ ወገኖም ጠለባት ትካላት ጥዕና ንምውሓስ ብፍላይ መንስያት ነዚ ቅዱስ ተግባር ክስዕብዎ ተላብዮም ኣብ እምባዶር ሆኑ ዞባ ሰረጀቃ በርክቶ ሕብረተሰብ ኣብ መስርሕ ምምሃር ምስትምሃርን ምድንፋዕ ኣብ ዝኽል ዛዕባ ብ28 ነሐሴ ዝተኻይዱ ኣብቲ ብኮሚቴ ወለዲ መባእታ ቤት ትምህርቲ እምባዶር ሆስ ተወደበ ርክብ ተራ ህዝቢ ኣብ ጽገናት ሕተ ቅርጺ ምምላእ ሕጽረታትን ምትባዕ መምሃራንን ብቐሊል ከም ዘይጥመት ተገሊጾም ርእሰ መምህርት ቤት ትምህርቲ መምህር ወልደ ስላሴ ጸሎት ኣብ ዝሃቦ ሓበሬታ ነበርቲ መምሕዳር ከባቢ እምባዶር ሆ ኣብ ዓመተ ትምህርቲ 2018-2019 ልዕሊ 90,000 ናቕፋ ብምውጻእ ኣብ ጽገናት ሕተ ቅርጺ ዝገበሩ ኣበርክቶ ኣብ ምቹእነት መስርሕ ምምሃርን ምስትምሃርን ዝምስገን ውጽኢት ከም ዝነበሮ ብምብራህ ብ21 ነሐሴ 2021 ዝወቕዐ ዝናብ ኣብታ ቤት ትምህርትን ናውታን ዘውረዱ ዕንወት ንምጽጋን ተመሳሳሊ ተወግሶ ክውሰድ ተላብዩ ኣባላት ኮሚቴ ወለዳ ኣብታ ቤት ትምህርትን ዝወረደ ዕንወት ድሕሪ ምዕዛብ ኣጋጢሙ ዘሎ ባህርያዊ ሓደጋ ኣብ ወቕቲ ምጅማር ትምህርቲ ብምዃኑ ህፁፅ ቆላሕታ ከም ዘድልዮ ብምጥቃስ ነበርቲ ነዚ ተገንዚቦም ኣበርክቶ ክገብሩ ሚኒስትሪ ትምህርቲ ድማ ንጉዳይ መጽሓፍቲ ቁልጡፍ ፍታሕ ክገብረሉ ጸዊዖም ክቡራት ተዓዘብቲ ድሕሪ ዝዓጻር መሰጋገሪ ናግራዊ ዜናታት ሒዘኩም ለሰኩም ንምክትታልኩም ክትቅጽሉ ደጊመ በቕሩ ዕድም ዜናው መሰናዶ ኤርቲቪ ናውጽለ ክቡራት ተዓዘብቲ ስለምክትታልኩም ኣዚና ነመስግን ዜና ወጻኢ ኣብ ከባቢ ማዕርፎ ነፈርቲ ካቡል ኣፍጋኒስታን ተወሳኺ ሽበራዊ መጥቃዕቲ ክካየድ ከም ዝኽእል ፕረዚደንት ኣሜሪካ ጆ ባይደን ኣጠንቂቖም እቲ መጥቃዕቲ ኣብዚ ሳልስቲ እዚ ክካየድ ከም ዝኽእል ስለያዊ ሓበሬታ ከም ዝረኸበ ዝገለጸ ፕረዚደንት ባይደን ዜጋታት ኣሜሪካ ካብቲ ከባቢ ክርሕቁ ኣዘኻኺሩሎም ኣሜሪካ ድሕርቲ ብ26 ነሐሴ ኣብ ከተማ ካቡል ዝተኻየደን ብውሕዱ ህይወት 170 ሰባት ዘቐዘፈን ልዕሊ 200 ዘቕሰለን ሽበራዊ መጥቃዕቲ ኣብ ልዕሊ ኣብ ናንጋሃር ዝርከብ መደበራት ጨንፈር ዳዕሽ ኣብ ኣፍጋኒስታን ብዝፈጸመቶ ናይ ኣየር ድብዳብ ክልተ ካብ መራሕቱ ከም ዝቐተለት ጸብጻባት ሓቢሮም ኣሜሪካ በቲ ሽበራዊ መጥቃዕቲ 13 ኣባላት ሰራዊታ ከም ተቐትልዋ ይዝከር ሓላፍነት ናይቲ መጥቃዕቲ ዝወሰደ ሽበራዊ ጉጅለ ዳዕሽ መልሰ ግብሪ ናይቲ ኣብ ልዕሊ ዕላማታቱ ዝተኻየደ ድብዳብ ከካየድ ከም ዝኽእል እዩ ዝመሰሎ እዚ ከምዚ ኢሉ እንከሎ ሓይሊ ኣየር ኣሜሪካ ሎሚ 29 ነሐሴ ኣብ ሃገራዊ ማዕርፎ ነፈርቲ ክካየድ ዝተወጠነ ንዝገለጾ ሽበራዊ መጥቃዕቲ ከም ዘሸለ ሓቢሩ ብኻልእ ወገን ኣብ ከተማ ካቡል ናይ ሮኬት መጥቃዕቲ ከም ተሰምዐ በዚ ድማ ጸጥታዊ ኩነታት ናይታ ከተማ ናብ ዝተሓተ ደረጃ ወሪዱ ከም ዘሎ ናይ ቀረባ ተዓዘብቲ ገሊጾም ብጸጥታዊ ኩነታት ከተማ ካቡል ከም ተሻغለ ዝገልጽ ጣሊባን ናብቲ ማዕርፎ ነፈርቲ ዝግበር ምንቅስቓስ ከም ዝኸልከለ እዩ ዝቃልዕ ዘሎ
ጣሊባን በትን 26 نحاسه ሽበራው መጥቃዕት 26 ካብ ኣባላቱ ከም ተቐትሉ ሓቢሩ እዩ ኢራቅ ዝወደበቶ ዞባዊ ዋዕላ ትማል 28 نحاسه ኣብ ከተማ ባግዳድ ተኻይዱ ቀንዲ ዕላማ ናይቲ መራሕትን ላዕሎት ሰመዝን ብርክት ዝበላ ሃገራት ማእከላይ መብራቕ ዝተሳትፎ ዋዕላ ብሰንኪ ግረማዊ ምትእትታው ንዝዓነው ትሕተ ቅርፂ ኢራቅ ምሕዋይ ምዃኑ ተገሊጾም እቲ ፕሬዝደንት ፈረንሳይ ኢማኑኤል ማክሮን ዝተሳትፎ ዋዕላ ብዘይካዚ ኣብ መንጎ ሃገራት ዞባ ንዘሎ ናይ ራእያ ፍልያት ንምፅባብ ዝዓለመ ምንባሩ እውን ተፈሊጡ ኣብቲ ዞባዊ ዋዕላ ስጋት ሽበራዊ ጉጅለ ዳዕሽ ንምግታእ ክግበር ብዛዕባ ዝግቦ ሓበራዊ ፃዕሪ እውን ከም ኣጀንዳ ከም ተለዓለ ተሓቢሩ እቲ ሽበራዊ ጉጅለ ኣብ ኢራቅ ኣብ 2017 ከም ተሰዓረ እኳ እንተተገልጸ ጸጥታዊ ስጋት ካብ ምፍጣር ከም ዘይዕረፈ ጸብጻባት ይጠቕሱ ካብ 2003 ኣብ ኢራቅ ዝካየድ ዘሎ ግዳማዊ ወታደራዊ ምትእትታው ኪኖ ሰብኣዊ ንዋታውን ክሳራታቱ ሽበራውያን ንምጭጫሕ እውን ጡጡሕ ባይታ ከም ዝፈጠረ ምስቲ ዞባ ቅርበት ዘለዎም ወገናት ይሕብሩ ክቡራት ተዓዘብቲ ዜናዊ መሰናዶ ንምዛም ኣርሳው ዜና ክደግመልኩም ባይቶ ዞባ ጋሽባርካ ምድንፋዕ መደባት ሕርሻዊ ልምዓትን እቶታውነት ሓረስቶትን ዘትዩ ኣብዚ ዞባ ዓንሰባ ምግራብ ተፈጢሩ ዘሎ ንቕሓት ንዝያዳ ዕዮ ዝድርኽ ምዃኑ ተገሊጹ ኣብ ከተማ መንደፈራ መንስያት ስራሕተኛታት ደም ናይ ምልጋስ ተበግሶ ወሲዶም ኣብ ዜናታት ወፃኢ ኣብ ከተማ ካቡል ተወሳኺ ሽበራዊ መጥቃዕቲ ክካየድ ከም ዝኽእል ፕሬዝደንት ባይደን ኣጠንቂቖም ኢራቅ ዝወደበቶ ዞባዊ ዋዕላ 28 نحاسه ኣብ ከተማ ባግዳድ ተኻይዱ ኢስራኤል ኣብ ወሽመጥ ጋዛ ኣብ ልዕሊ ዝርከብ ዒላማታት ምንቅስቓስ ሓማስ ናይ ኣየር ድብዳብ ኣካይዳ ክቡራት ተዓዘብቲ ነዚ ምሸት ዝተዳለወ ዜናዊ መሰናዶ ኣብዚ ፍፅም ስለምክትታልኩም ኣዝየ መስግን ምስ ተረፉ መደባት ኤርቲቪ ሓርገኩም ብወገነ ግን ሰላም